سلام تعنا هبلنا تخطاتلتي أقسماويان مراخة بحفاش AMN نزي ساعات تسنادو زيناتات إنه فلما غندي نتبتاتينا أب جنبرات تجراي تتناخيرو زركب من قصقاس سراويت إثيوبيا أب حزب سقات فتيرو حزب تجراي بزدلو مريحنة كمن راح يقبع تبايلو أب منغو سراويت إثيوبيا سراويت حوحات زتجمرة حدش قلعو كينات بجيزاوي من محدار تجراي مفراس كم زتولده مهورات قليتهم أب منغو أمريكان إيرانن حدش زردر كجمر مخانو تفليتو نايزيو من كالوتن زرزر كسعبيو سناي مكتتال أب كلل تجراي بسنك كبيد درقي لعلى 3.7 مليون سبات أب حدقا كبيد حزرات المقبن ماين وديقوم تبايلو تباوي تكالات نتزقات مدركن مكتا 623 مليون دولار زبطح حطوط ناي فاينانس دقف حاتيتوم كابت دمر زاد لمتن قدزم نمكل خال ات حدقا درقي كساب حزي 3.38 مليون دولار تراي مخانو حبيرو أب تجراي بسنك زقات أما كبير كبابي أولو طايرن حزرة زنابن لعلى 3 مليون زقمتو زيقاتات ناب كبير ناهيوة فتنا كم زتقالعو كومشن محدارة حدقا تجراي قالحو إذا دما نسباوي دحنت عبي سقات كم زفترت حبيرنلو بمسارة كاب كومشن محدارة حدقا تجراي زترخب حبريتا أبت كلل بزقاتما برتوع درقي لعلى 3.7 مليون سبات أب حدقا كبير حزرات مقبن ماين كم زودغو ترقاقيتو ات كومشن مس عالم لخاوي مشارخ تأكلات بمتحببار نتك قدما ملاش سراح نمجمار 623.16 مليون دولار زقمت ناي فاينانس كفتات كم زلو بعلف ليتو اتي أب كلل تقراين تلالي زلو ناي درق حدقا أب تاريخ تكلل كابتوم زغفون مرير سنهيوتاوي فتناتات زسعبون حدا مخانو سواوي تكالات الرقاقيتوم ات مدب نملو اوان هتوز حاجز نمهاب تغلالا 626.8 مليون دولار كم زدل تقاليزو كوميشن محدرة حدقا تقراي أبزهابو مقلتي كساب حزي كابت تدلاي متن جنزب تاريخي بوزلو 3.38 مليون دولار تراي مخانو أفليتو إز تفتر سباوي كلولاو ناب 5 قطر ورداتات بصفحات قدم مسفحو بهزوز عالم لخاو دقف كجبر تكالات تتوع ملو ات جزوف ناي فاينانس حقواف بماين مقبن حزرات تقوساقيلوم نزلو مليونات هزاناتنا ديتاتن ناب قطتاوي ناي موت حدقا كم زقالعوم سباوي تكالات بعتو بتنكيغوم سلازخونه دما نتاب تكلل تفتيرو زلو كبير ناي درق قلولاو نمقتا عالم لخاوي محبرسب لقست تكالاتن كلهم سباوي محبراتن هزوز حاجزاتهم كبركتو تتوعلو أب جنبرات تجراي تناخيرو زركاب من قصقاس سراويت إثيوبيا أب حزب سقات فتيرو معرفو نفرتي تركانن كباب بعخرن تعو سراويتن مكاينن متخخاب يكايد مهلاو تقليزو سراويت إثيوبيا كاب جنبار بوري ناب دبوب تجراي كباب جرجر متخخابون تتجميرو زلو كينات ناب ملو متقعت كيسقاقر سقات فتيرو منقستي إثيوبيا أب معراب تجراي زقبر زلو تعوق مدلاوات تكباب نزي ملقاق زجمرو كينات يكبلو تنتنتي قلزو عبز اوانزي كابز تفلاليو كبابتات دنبر تجراي زوصو زلو حبريتاتات كم سحبرو سراويت إثيوبيا عبز تفلاليو انفتات عبيت منقسقاسات يكايد مهلاو ترقاقيتلو ازي بوغن سراويت إثيوبيا زرأ زلو تعوق منقسقاس سراويت عب محبرسب تجراي عبي سقات كينات كم زفتره فلفلات زينا نحبيروم بمسارة كاب كتما حمورا زترخبو حبريتاتات كابتا كتما أستات 3 كيلومتر رحقات تركب معرفو نفرت تركان بزح سراوتي الراقف كمزلوم نتوساخ نايكوينات مدلاوات من قصغاسات يكايدو مهلاو من تحبيرلو إذا دما بجنبار شررينا كاب زكايد زلو متقعت بتوساخي أبا كالوت جنبارات ونتا مساسا لمتقعت تات خفتو تخلو تعتلو نزبل سقات أقاجي جوالو أبز بتوساخي بجنبار بريتو عفيرو زنبرا بزح قرنيا سراوت إثيوبيا ناب دبوب تجراي كباب جرجر كم زت أخاخبون حبريتاتات قالحوم سراويت إثيوبيا أب كباب بعخر مالتون أستاسوسان 8 كيلومتر رحقات كاب كتم حمورات تركب كبابي تعوق من قصغاسات يكايد كم زلو ترقاقيتو اتي قند من قصغاس سراويت إثيوبيا أب كلتيو جنبارات مزعاقو سراويت حوحات ناب حمورا أب قربا أوان بغلصمنا زبلو دمزتات أب قبايتات تجراي مستسمعو سعيبو زتفتر مخانو يقلتالو منقستي إثيوبيا معراب تجراي نتوكل تم حادر تحليف وهيبو كم زلو زفلت كوينو حازي دما اتجنبار سراويت حوحات كسبرو يخليهم بمبال
ናይ ተከዘ ዘብዒ ዝበሃሉ ዕጡቃት ሓይልታት ካብ መፋርቕ ወርሒ ሓምለ ጀሚሩ ከጠናኽሮም ከም ዝጸንሐ ተገሊጹ። ምዕራብ ትግራይ ናብ ሰዋና ተጋሩ ከይምለስ ዓብዪ ድሌት ከም ዘሎ ብሰበስልጣን ሕወሓት በብእዋኑ እናተገለጸ ዝመጽእ ሓቂ ምዃኑን ኣብዚ እዋን እዚ ድማ እቲ ጽዑቕ ምንቅስቓስ ሰራዊት ኢትዮጵያ ነዚ ብግልፂ ከም ዘተግበሮ ተረጋጊጹ። ብኣንጻሩ እቲ ብወገን ትግራይ ዝወሃብ ዘሎ መግለጺ መንግስቲ ኢትዮጵያ ኣብ ግንባር ሸረሪና ዝኸፈቶ ኩናት ብመሐመድ ሓምዳን ዳጋሎ ዝምራሕ ናይ ሱዳን ዕጡቓት ሓይልታት ዝተሓወሶ ጉጅላዊ ማዕበል ምዃኑ ዝሓለፈ 26 ሓምለ 2018 ዓ.ም ኣብ ዝወፀ መግለጺ ኣረጋጊጸሎ። ነዚ ዝተፈጠረ ኩነታት ግብረ መልሲ ንምሃብ ይመስል ኣብ ግንባራት ኤርትራን ትግራይን ጀነራላት ኤርትራ ዝተረኸብሉ ናይ ጽምዶ ምጥንኻር ስራሕቲ ብመደረታት ዝተሓገዙ ርክባት ከም ዝተሳለጡ ተፈሊጡ ኣሎ። እዚ ኩሉ ብዝርዝር ዝተገለጸ ናይ ውክልና ኩናት ነቲ ብጅምላዊ ወረርቲ ዝተሃሰየ ህዝቢ ትግራይ ዝያዳ ናብ ዓዘቕቲ ዘምርሕ ኣንፈት ሒዙ ከም ዘሎ ተንተንቲ ፖለቲካ ስጋቶም ይገልጸሉ። እቲ ሰብኣዊ ቅልውላውን ፖለቲካዊ ዘይምርግጋእን እናተሓላለኸ ኣብ ዝኸደሉ ዘሎ እዋን ኣብ ድንበራት ትግራይ ዝግበር ዘሎ ናይ ሰራዊት ምትኽኻብን ምንቅስቓስን ንመጻኢ ሰላም እቲ ዞባ ብዕምቆት ከም ዝፈተኖ ስጋታት እናተገለጹ እዮም። ኣብ ኣፍሪካ ካብ ዝፍጸሙ ገበናት ሳይበር ላዕሊ 55 ሚታዊ ብኣርቲፊሻል ኢንተለጀንስ ዝድገፉ ምዃኖም ተገሊጹ። ምስ ገበን ሳይበር ዝተተሓሓዘ ፋይናንሳዊ ኪሳራ ካብ ዓመት ናብ ዓመት ዕፅፊ ብምውሳኽ ናብ 484 ሚልዮን ዶላር ኣሜሪካ በፂሑ። ብመሰረት እቲ ብዕቱብ ተዓዲጉ ዝወፀ ኢንተርፖል ኣፍሪካን ሳይበር ትሪት ኣሰስመንት ሪፖርት 2026 ከም ዝሕብሮ ኣብ ኣፍሪካ ዝካየዱ ዘለው መጥቃዕትታት ሳይበር ካብ ንኡስ ሕብረተሰብ ሓሊፎም ኣብቲ ኢኮኖሚያውን ስትራቴጂካውን መሰረተ ልምዓት ሃገራት ኣንፈቶም ጽዕንቶ ኣንቢሮም ከም ዘለው ተገሊጹ። መጥቃዕቲ ሳይበር ሕዚ ናብቲ ዝገደደ ኢንዳስትርያላውን ዶብ ዘይብሉ ስነ ህይወታዊን መልክዕ ተሰጋጊሩ ከም ዘሎ ኢንተርፖል ኣፍሊጡ። እዚ ድማ ንማሕበረሰብን ንትካላትን ኣብ ከቢድ ሓደጋ ዘእትዩ ክብል ገሊጹ። ብመሰረት እቲ ካብ ኢንተርፖል ዝወፀ ሓበሬታ እቲ ጸብጻብ ዘቃልዖም ቁልፊ ርካቦታት ብሰፊሑ ክረአ እንከሎ መጀመርታ ኣብ ኣፍሪካ ካብ ዝግለጹ ገበናት ሳይበር ውሽጢ 55 ሚታዊ ዝኾኑ ብኣርቲፊሻል ኢንተለጀንስ AI ዝተሓገዙ ምዃኖም ይሕብር። ገበነኛታት ነቲ ብግቡእ ዝለዓለ ብልህነት ዝተዓፀወ ቴክኖሎጂ ብጉጉይ ኣንፈት ብምጥቃም ጸጥታ መርበብ ሓበሬታ ንምጥሓስ ይቃለሱ ኣለዉ። ካብዚ ብተወሳኺ ብኢንተርኔት ዝግበር ስሩዕ ምትላል ወይ ፊሽንግ በበዝሒ ዝግለጽ ዓይነት ገበን ሳይበር ኮይኑ ቀፂሉ ኣሎ። እቲ ጸብጻብ ብተወሳኺ ከም ዝሓበሩ ፋይናንሳዊ ኣገልግሎት ዝህባ ትካላት ኢንዳስትሪታት ቴሌኮም ከምኡውን መሰረታውያን መንግስታዊ ትካላት ብከቢድ ተሓስዮም ኣለዉ ኢሉ። እዚ ድማ ኣብ ልዕሊ ሃገራዊ ጸጥታን ቁጠባዊ ኣሉታዊ ጸቕጢ ፈጢሩ ይርከብ ክብል ተሓሳሲቡ። ካብ 2024 ዓመተ ፈረንጂ ጀሚሩ ፋይናንሳዊ ኪሳራ ብዕፅፊ ወሲኹ ኣብ 2026 ዓመተ ፈረንጂ ናብ 484 ሚልዮን ኣሜሪካ ዶላር ምዕባዩ ኢንተርፖል ኣፍሊጡ። እቲ ዝለዓለ ኣሻቓሊ ኮይኑ ዘሎ ዛዕባ ድማ ገበነኛታት ሕዚን ሓቀኛ ውልቃዊ መረዳእታ ምስ ተሓናፈፀ ሓበሬታታት ብምውሃሃድ ብኤአይ ዝፍጠር ስነ ጥበባዊ መንነት ብምጥቃም ንባዮሜትሪክ ቼክ ክሓልፍዎ ይረኣዩ ኣለዉ ይብል። እዚ ማለት ድማ መንነትካ ሰሪቖም ኣብ ክንዳኻ ኮይኖም ኣገልግሎት ናይ ማዕከናት ገንዘብ ወይ ከዓ ስልጣን ክወስዱ ዝኽእልሉ ዕድል እናፀበበ ምምፅኡ ገሊጹ። ኣብ መንጎ ኣሜሪካን ኢራንን ሓዱሽ ዙር ድርድር ክጅመር ምዃኑ ተፈሊጡ። ኣብ መንጎ ኣሜሪካን ኢራንን ዝተወልዐ ኩናት ስዒቡ ማሕበረሰብ ዓለም ብኢኮኖሚ ይህሰ ከም ዘሎ ይንገር። ነቲ ኩናት ጠጠው ንምባል ድማ ዝርርባት እናተኻየዱ መፅንሖም ትዝከር እዩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ሰሙን ኣንጻር ኢራን ሕነ ክፈድዩ ምዃኖም ድሕሪ ምፍርራሕ ሓሳቦም ብምቕያር መጥቃዕቲ ደው ክብል ከም ዝኣዘዙ ዝፍለጥ እዩ። ሕዚ ድማ መጻብቦ ሆርሙዝ ዳግማይ ንምኽፋት ኣብ ስምምዕ ንምብጻሕ ምስ ኢራን ዝግበር ድርድር ካብ ሶኒ ዕለት 27 ሓምለ 2018 ዓ.ም ድሕሪ ሰዓት ክጅመር ምዃኑ ተሓቢሩ ኣሎ። ፕሬዚደንት ትራምፕ እቲ ድርድር ካብ ሶኒ ድሕሪ ቀትሪ ክጅመር ምዃኑ ብምግላጽ ህይወት ሰባት ዘድሕንን ዘየድሊ ዓመፅ ዝከላኸልን ከም ዝኾነ ንጋዜጠኛታት ኣብ ዝሃብዎ መግለፂ ኣብሪሆም። ትራምፕ ብቐዳም ምስ ኢራን ኣብ ስምምዕ ከም ዝተበጽሐን እቲ ኒኩለራዊ ስጋት ከም ዘብቅዕን እኳን ተገለጹ። እቲ ዝርርብ ግን ሎሚ ሶኒ ከም ዝጀመርን እቲ መስርሕ ስምምዕ መዓዝ ከም ዝውዳእ ናይ ግዜ ገደባ የቐመጡን። ትራምፕ ኣብ ልዕሊ ኢራን መጥቃዕቲ ደው ክብል ዝሓተተ ሃገራት ስዑድ ዓረብ
حبرات إمارات عربن كواتارن مخانن كوان تغلطو إمارات جن قبل إيران مدقعتك غزل دليت كم زنبرا تبصاب وال ستريت جورنال يرد عبز حزوان نسممع بغندو زغرب زلو متصاب بهرمز نكخفت زتكوره مخانون ጉዳይ ኒኩለር ኢራን ድማ ኣብ ዝመጽእ ስምምዕ ክረአ ከም ዝኾነ ፕሬዝደንት ኣሜሪካ ገሊጾም ኣብ መንጎ ሰራዊት ኢትዮጵያን ሰራዊት ህወሓትን ዝተጀመረ ሓዱሽ ቁልዕ ኩናት ብጊዜያዊ ምምሕዳር ትግራይ ምፍራስ ከም ዝተወለደ ምሁራት ገሊጾም ጉጅለ ህወሓት ንጊዜያዊ መንግስቲ ብሓይሊ ድሕሪ ምእላዩ ዲፕሎማሲያዊ ርክባት ከም ዝተቋረጹ ፖለቲካዊ ማሕበራዊ ወታደራዊ ዓቕምታት ተጋሩ ከም ዝተበተኑ ዝሓበሩ ምሁራት ካብ መቐለ ኣዋጅ ቁጽሪ 336 أزبار 2018 قفان ماسرتن محيا منقست سرحتنياتات مخلكالن عزوا بانكتاتن عبل الهزب تقراي كبيت سقات فتيرلو أزون نتب حيل سلطان زحاز سرعة فوحات وانبر مسبحات زتراي يوم بمبال زهوق أسوخينام عب كل التقراي تفتيرو زلو حدقنيا هواهو كيناتن مخنياتاتون بعموغن ممرمار عب جنبار شرارينا زتجمر كينات ما بقس بمكبار مسعب كتما مقالا زركابو مهورات عب جنبار شرارينا تجميرو زلو قلع كينات عندبتاو زيكونس كابتا وارح عطيرو زلو حق علبا بحيل زتفت زمن مفراس جيزاوي من محدار تقراي ما بقس يوز قبرا مخانو بمبرح يقتلو تبع سران حموشتن حملة كلا تشحن 10 عام تمرت عب منقو سراويت إثيوبيان سراويت حوحاتن داق ما يزتقوها حارب كينات ጉጅለ ህወሓትን ጊዜያዊ መንግስት ትግራይ በኃይል ምዕላዩ ሲዒቡ ዝተኸሰተ ከቢድ ፖለቲካዊ ፍጻመ ምዃኑ ገሊጾም ኣብ መወዳእታ በትንታነና ብንሪኦም ዛዕባታት ክንሓልፍ ህዝቢ ትግራይ ብዝደልዮ መሪሕነት ክምራሕ ይግባእ ተባሂሉ ህዝቢ ትግራይ ምስ ዝጠለቦ መሪሕነት ተተራኺቡ ጥራሕ እዩ ፀገም ትግራይ ዝፍታሕ ኢሎም ምሁራት ተጋሩ ኣብ መንጎ ኣይተ መርሲኤ ኪዳነን ኣይተ ኣሉላ ሰለሞንን ዝተኻየደ ኣከራኻሪ ክትዕ ኣብ ዛዕባ መዋጽኦ ትግራይ ኣብ ትግራይ ዘለዉ ብሓይሊ ስልጣን ዝባሓተ ሓይሊ ህወሓት በዝባዝን ጨካንን እዩ ህዝቢ ካብቲ ጨካን መሪሕነት ተተላቂቁ ጥራሕ እዩ ፀገም ትግራይ ዝፍታሕ ክብሉ ድማ ተሰሚዖም በቃ ሕዚ ውሽጣዊ ጥንካረ ሓድነት የድልየና እዩ ናይ ግድን ሕዚ ፓርቲ ይኮነን መንነትና ብሄረ ትግራይ تملكعي نافت قالسي زمصنبر زنبر سب تግራዋይ ምዃን እዩ ተመለክዒት ነራ ስለዚህ እዚ ንምለሶ ኢና ሃተይ መዋጾና እዚ ናብ ብሄረ ትግራይ ምምላስ እዩ ህወሓት ብብሄረ ትግራይ ክትቃለሰ ይፈቅደልካ ብፓርቲ ክትቃለሰ ይፈቅድ ውድባት ክንሃንጽ ኣለና ተን ውድባት ከዓ ምስ ህወሓት ዝናሓንሑ ክንገብረን ኣለና ንሳተን ከዓ ኣብ ናይ ሓባር መንግስቲ ኣትየን ተናሓኒሕን ብመረፃ ናብ ዝሓሸተ ኣሽም ክንሰጋገር ኣለና እዚ ክግበር ኣለዎ ጠጠው ክነብል ይብልና ነዚ ናይ ምግባር ቃልሲ ኮይኑ ግና እዚ ክሮኒክ ሕማምና ገይርና ንሕሰቡ እቲ ናይ ማርክሲስት ሙቭመንት ህወሓት ኣብ ስልጣን ኮይኑ ዋን ፓርቲ ሲስተም መስሪቱ ምልካዊ ስርዓት ምምስራቱ ካብ ምልካዊ ከዓ እዚ ኤክስትራክሽን ፎከስ ገበረ ካብ ህዝቢ ናይ ምብዝባዝ ናይ ምፍራይ ከይኾነ ናይ ኤክስትራክሽን ስርዓት ዘለዎ ስርዓት ተፈጢሩ እዩ ብጣዕሚ ከም ቁርዲድ ማለት እዩ ናይ ህዝቢ ተኣሽም ደም እናመጠጣ ዝነብር ከም ማለት እዩ ከምኡ ይኮይኑ ዘሎ ንሱ ንምቕያር ከም ዝበልኩ ናይ ነዊሕ ግዜ ፍትሕ የድልየና እዩ ካሊ ናይ ህወሓት ፖለቲካ ዘሳኒ ፖለቲካ ኣይኮነን ናይ ቅርሕንቲ ናይ ፅልኢ ፖለቲካ እዩ ናይ ጭካነ ፖለቲካ እዩ ህወሓት እኮ ዋጊዕካ ነይረ ብውልቀውን መርሴ ሓደ ዝገምገምዎ ፍቲ 200 ገለን ፍቲ ናይ መጀመርያ 60 ገለን መዓልቲ ኣኺቦም ሰራዊት ሒዞም ጨካናት ኢና ኢሎም እዮም እኮ ገምጊሞም ዝነበረ መራሒ ክወርድ ከሎስ ኖ ናይ ሂሚሌት ናይ ምግባር ስትራቴጂ ኢና ንኽተል ኢሎም ኣሚኖም እዮም ኣብ ቅድሚ ሰራዊት ኣብ ቅድሚ ቶም መራሕቲ እዚ ቀየር ዝበሃል እዚ ተባሂሉ ተገምጊሙ ናባይ ወልዱስ ብባጃጂና ኣውሪድና ሰዲድና ኢሎም ተዛሪቦም ኣብ ትግራይ ዝኮረየ ህዝቢ ሕዚ ክንደይ እዩ በቲፒኤልኤፍ ተነባራይ ግደፎ ዳያስፖራ ግደፎ ገሊኡ ብስልጣን ብግዛዕዲ ተደፊአ ኢሉ ዋጭዋጭ ዝብል ግደፎ ንዑ ነቲ ልሂቅ ገለ ዝበልካ እውን forget that ናፍቲ ሓረስታይ ናፍቲ ነባራይ ናፍቲ መሬት ዘሎ ንውረ መቸም መንእሰይ ትግራይ ብልፅግና ንዓተ በተን ስለ ዝበሎ ተበቲኑ ዝብል ገምጋም ኣነ ኣምነሉ ድላዩ ገንዘብ ይመድብ ብልፅግና ገንዘብ ነይርዎ ቅድሚ ሕዚ እኮ ሰባት እኮ ይምልምል ነይሩ ኣብ ትግራይ ግን ሰብ ኣይረኸበን ዋይ ኣይረኸበን ስለዚ ኣብ ትግራይ ትህዝቢ እምቢ ኢሉ መርሴ እምቢ ኢሉ ህዝቢ ብምንታይ ኢሉ ኸ ትወዲኣ ነገር በቃ ምንም ክትገብረ ይትኽእልን
ድላዩ ናይ ሮኬት ሳይንስ ዋላ ተመራመር ዋላ ተፈላሰፍ ክትቀይር ኣይትኽእል እምብን ዝበለ ህዝቢ እንታይ ኢኻ ትገብሮ እምብን ዘይብሎ መሪሕነት ኢኻ ተራኽቦ ንዝሰምዖ መሪሕነት ኢኻ ተምፅሉ ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ፀኒሕኩም ንምክትታልኩም ነመስግን ምስ ዝተረፉ መደባትና ሰናይ ግዜ